ሚኒስትሪ ዜናን ሐበሬታን ቀዳማይ ሚኒስትር ኢትዮጵያ ተሪር መልስ ይቡ አልብርሃን አስመራ ነው ያለው። ደብረ ጽዮን እንዳለ አይታወቅም። ደብረ ጽዮን የጌታቸው ልጆች አስመራ ገባ ይሉን ነበር ባለፈው። ምናልባት አስመራ ከሄለ ከዛ ካለ ይገናኛል ማለት ነው። ከነ አልብርሃን ጋር ይገናኛል ማለት ነው። ተኻሊ ክትፈልጡ አዝግባ ተቃልሲ ለሁሉና ይባልና አውሽና ያተወሰነ አይቀሬ ጦርነት እየመጣ ነው። ሰላም ቤተሰብ አንተም በአዲስ ቪዲዮ መጥራኔና አላው ቻናል ዘሐድሽ ስለሆነ ሰብስክራይብ ጋር ቪዲዮ ድማላይኩም ጋር ቪዲዮ እንጀምር። ለሌሊት ዛራ ገለገለ البحر ዳታተለው በጣም መስሑኒ ባኮ ቆፈታቴም በጣም ሳቱም በጣም ቆፈታቴም ሰዓይ ተሆነሲ መጽ ሓነ ኮመጽ መርታር ክትኩስ መትረየት ክትኩስ ይኽእልየ ምናምን ሉሉ ኮን ጋዜጠኛታቲና ሉሉ ሲሮም በዓልቶም ሽሙም ጋዜጠኛ ልገወሩ ማለት እዩ ዋ ለይመት ክፍት ቆይነ መንገድ ትኬት ቆሪጥ ከምጻ አላል ነገር ቆያ ይንጻም ይቅጠና ይጣማታ ትመን ዘል ጣማሲ ይጣማሲ ሸው ታይሊ ክጽሕፈ ሻይታ አንራ ሲጀመር ማንታ ላይ ወልሰው እንጂ ብርሕ ኮይን ፍክር እንደል ልፈልጦ እዩ ተረዲካ ተሓደ ምን እሰይ ወጻኹም ለታዕዞም ከምዚኦም ዓይነት ሰባት በተለይ ግን ወይ አደም ክገብርለሎም ወይም ለጽኻ ምእታይ ክፍትያ ንዓዛ መንገድ መቻ የተዓፀይት ይወር ነይኮ ለመቀለ ወላ በረራኛ ይኸዛና ጀል በረራኛ እንደለና ወራ ጽልካ ከአሜሪካስ ታችግርኛ መቀለ ኸይዲ ካላፍታ አልሽሕስ ይታውስ ዋይሎ ማለት ምስቶም ይግጠሙ ሎም ለና ሰዓት ናዮም ዓለተ ዘመድ ወይ ናዮም ደገፍት እንዲምዚኦም ንሶም ኮይኖም ይግጠሙያ የርኢና ጊዳና نعرفه نحن لنا رديكا نحن نعرفه استو تمال حسنيا مع انكورح ويطو غزا خوينو سلل صحافه جيغنا المسلو مصيتا جيغنت يرينا بتغوار سائل العمل ኤርትራ ጸውዕም የምናውዚ ኢንጌጅመንት እዚ አምጽማ ንለውነት ናይ ኤርትራ አፍልጦ ኸልዮም ናይ ውግእስና አምሮ አብላል ኤርትራውያን አውጆም هذا خاب بتجوار إرترا طيح بحر قال زبلة بحق منقستي أكل خون بعلي نميت كفتم أو بيدم ريوم ولا هذي سرزي إرترا أو يوم زمت بعلم يعني تجراي بوعل بريتشريا كمل سيخ اللي يلا نزار إتو دلونت شعوت راح زي يكون الثلاث عامات بس مسواتنا خفلت نزرعت ناي سلام دلونت تبليش طوم عندنا خالي بروجكت خوالو دلو غيرهم سلز غوري تግራይ ህዝቡን ህሉና ሓደጋ ለንላ ትገጥም ዘላ ናይ ባዕላ አጀንዳ ኣለዋ ተላኣኽ ገዛም ተዓዝሮ ብሽሞም ጽኡና ግደፉ አምሓራ ከም ህዝቢ ክጠፍ زجبر بروجكت حزو سلز موتو سرعة أبي أحمد بتعم حدقنيا تسفحفحي تقولي له خطفو أزخل بروجكت سلز ما تسيز قدام زلوا السودان بعلم كانوا سلز توكوس الله سلزهم هزب تاتلياتهم بوالا بنا تيتنا وسويلهم ببنا علم من قدنا توكوسنا وخدوا كليا منو أنت فطريز نقرأ كذا الله ببنا علم من قد كن كم قريبا حيلومن ማለት ዘሎም ሰውአውን ንዋታውን አቅመ ዋሪዶም ከወሎም ይለዛ አነዛም አብዙ ምንም ስፍክፍ ዝብለን ነገር የለም ስለዚህ እንድሕሪታ ይምለስ ንድሕሪ ስለዘይ ይምለስ ኮዕውን ስለዘይ ካሉ ግን ከአሕማም ርእስ ስለዝሆኖም ከመይ ዝመሰለ እምን እንገላና ጣውቁ ነቲ ጽምዶ كزور بخم زدولي خاخت خندري نخلنا زغينا دانا بحق تجميري لو ما حنت لا تقراويتي دي سيد نبرت السبعية تقراويت قد فات تقدر هو انا قال لي خمس زي السنخ حزق قرطم ولا عتي وقع كحسب كويد بلع عتي لا توقع عند حدا يتفلطوا خينكم او وقع دنا نهلنا كون احنا بس وقع كحسب كويد بلع بكا جميراسي تقراي تعوت ابيك تعوت بين بكا نوقع التمامع من سيد تمدي تبلو تدي اف تبال تدي اف قطلقي سيلا خصل لان ابعد لك قول لي دي فتواقل كم تواقو اتي خندق تواقع الدحر ناي وقع منفس الدحر لك ناي وقع من على لك دي تخدي
دايت هذا أزوم أبزقينكم حجي أبزقينكم تقرأي تسعر ده قالت السعر ده تقول بين أديكم كالسعر دايت هذا ود من أديك قتلي دحر حدا نطرح مش هزبي متفوسك السكو حي تخلون أتكلم تقول دايت ما لانو دربي أبز دقة صديقكم سنة أوش تدل استقرأي تعود بين أديك عود شرمطة دايت هذا وقول لك حس كدي كدي تقعد كتقول بمن تقصك هم أديك تقول يا بين أديك تقصي كده ولا لك حس كي نتقول لك دلك إيه حس كي كده وما قبل قبل أفتر رسل حواتي شرمط هذاك شراموط أغلبت بزين كم زمان بفلاي عبدكم خيكم بزعبة من الرسان كتزاروا أي فقدكم مرات ترقم كينات يتفطون دخول ناس دل انجرى مسلكم سبت إيد انداموته نسختكم جرت كل سدلك مس شرموطة بالعتي مبلت ومبلت بونت نزن كم زين فتين سقاب سلاقت خطوان العطوا كينا غمان وحف بونت تيت قليل يكون تيت بسلاي تيت سبي دبلع حدا نطلع مش حواتكم ميتم حجي تقراي تعود كتبلو طيب مالتي زين ابزو خينكي ود من ندي عوات مالت موتلكي داي تخدو وند حركه عوات داليخي شرم تبني راح تغا لا ارترا ارسعنايا ولا حد من نديكم كون خون دسي لنا كونكم كاين هذا اللي بسيلكم مالي لكم ما قصتني راه تتخون انا ابكون ولا حد ندي مخون كنيره قريزو بوليتيكا قداينا خلط ولا قدليتكم كون اي قدشناني بقى زربك كونفيدنس كيرانسي بقى تقراي تعوات تقرا كده كل غناو كده اوغيتكم بلا باهم درس من اسيل ندحرجي باهم راسينو ابكينا داتو با انتم ابكينا تمام تقراي دلهم اوش تعد لهم بلوم وتد بلا كافتوينا برك قنعك نعو بلا نعو قتله واي واقاني بلا سراويت مسبرات اندحركو واقعيلو اندحركو واقعيلك اندحركو موت يلك غيرها تموت عليها اديها تحزب ففويلا تبلعت السن ابزو خينو بدراسنا ك1000 شرامط ابزي مشانيتن دقف 3-4 زبوقات ودوعل دكان حقيفا داك قصح بنا تقريت السعر ابي ما السعر رينا يا زغل تسعر نارك زغل سم ملعسك نقدلها جهات تسفاها بإرتراس كتقولي تجمرلون اسكاب إذا حز ساعات زللون ثم زخود سراويت إثيوبيا أنا بيكرو زبل بدنبي بمرتو عند رجوف كونو بروكمي برهانو بك لازم رحيتو قبل علي سراويت تجاي وجز غفته جنرال برهانو بك لازم بحال زمرحو كاب 10 حدث كاب 10 تغلي تبزلو ساعات ناينو هو ناي وقحتا ساعات 10 حدث كاب 10 تغلي تبزلو نبغيهم جميرهم له نساعتها تسنحه ناي كبيد برت تخصنيرو سراويت تجاي أي ملسولو نعو دحرتان كتات مغرب جميرهم درونات ممصا جميرهم سزنبره كنتات كنغركم دلي ناتو ام محبراو ميديات نطفو اب تلفزيون تكتاتلنا مو بدن بترديكم مو اب وشت نزلو قالسنا حاجز كوننا دغاف كوننا تنكار كوننا يخلين تولو قال يوم كعا سقيهم فريحهم حتى تصحفكم لنا انتم ستوديهم يولو ملو نتمنا هنا ودينا يوم زبل صيلو يكون مالت تسب مالت كاب سقات تلعله ويك فلط اوصل زلله حبريت انت يكون بقلصي እቶም ጸላእቲ ዘቕምጥዎ ዘለዉ ስለ ዝኾነ አይዶን ቀረባ እንተረኺበ እያ ከምፃልኩም ኩምኩሬ እንታይ እዮም ዝብሉ ምናልባሽ እዚኣ እንተኮይና ብዙሓት መረዳእታታት ኣለዋ እንድን ኣብዚ ዲስፕሌይ ክንገብረን ዝግባአና ወዲኦሞም እዮም ሰራዊት ትግራይ ኣብ ልዕሊ ሰራዊት ኢትዮጵያ ኩናት ክኸፍት ሞኪሩ ድሓር ግን ተወዲኡ ኢሎም እዮም ዝብልዎ ወዲእና እየኢና እዮም ዝብሉ ዝኾነ ኮይኑ ከምኡ ደ ይኮነን ዝብል ግን ብግልፂ ምእንታን ክትርእይዎ كأمطالكم كمكوري أنت تخيلوا أوكي هذا خلت تزغنا إيميجات سلزنا ورا ساعتين كنري أن سلزل الناي حسن إيميج سكرين شات غير زغنا تكونون سلزغنا hopefully أوكي display يكون سلزبلني كمستري وزل لهم يم زولوا زياتهم تم ناي فيسبوك حربنيات تسنورو ناي أفتح حلف ناي شو من تورحي ناي فيسبوك حربنيات كوينهم سراويت تግራይ ተወዲኡ ጌታቸው ረዳ ተታሒዙ ደብረጽዮን ተታሒዙ ልና ዝነበሩ እዮም ናትናኤል መኮነን ትትሪእዎ ዘሎ እና ሰበር ዜና ኢሉ መከላከያ ኣብ ሸረሪና ጥቕዓት ብሕወሓት ምስ ተኸፈተሉ እዩ ዝብል ጥቕዓት ብሕወሓት ምስ ተኸፈተሉ ኣብኡ ዝነበሩ ናይ ሕወሓት ሰራዊት ወዲእዎም እያ ትብል እዚኣ ነዚአንን ከምዚአንን ዝበላ መረዳእታታት ምስ ረኣኹም
كميدي خوينو كميدي نيرت نجار لكم سجاكم سبات ونز دولكم الناس اللي زلهم زيون كسري سلازل اللي يتحز قربوا لكم دالين تاي تغير مكلاكيا مستخفت له بحوحات أرنت مستخف كينات وجب مستخفت له زولو قديموا مناتاتهم ميدياتاتهم بعلم زك العو نايتي بيا مكلاكيا قبل عل سراوي تجراي كينات خفي من وجي خفي وجب مسكفته كم زول قوس عصرت حارس كعصرت خلت نجوه مسكفته بمثالاتي وبخبير براتي جميرو كبير براتنا تتقوسه نستوصل ساعات سقيا ملهم سراويتنا كحار تانكتات يقربوا تانكتات مسقربه ويلي زي اللي يكونن بعلو صغير استوسنه ادم بيصو ويكم غيرو كخيد يزبل يكونن هيلم مدلاو من جميرهم تحد درونات المسين درونات مس مصا مولق مدلاو اوف كورس تتنقق زنبره سراويت سلازغونه سراويت تግራይ مولق مدلاو غيرو ملس مهاب جميرو ابزيو بدنبي اتزلو تحقي كقمطلكم كله نته محبراو ميديا يكون فنو ميديا زغبر زل حاسوت كتقالسوم انت زلا يخ نغركم هذه درونات ون ممصا مس جمرنا هنا درونات ون مخاد جميل ስለዚህ ድሮናት ትግራይ መልዓል ምስ ጀመራ እግረኛውን ያጥለካኒው ድሕሪ ተኾነታትና ጠንከረ ኸይዱ ንሰዓታት ዝጸንሐ ናይ ከቢድ ናይ ታንክታትን ናይ ድሮናትን ምንቅስቃስ ናህናውን ናቶምን ምንቅስቃስ ምስ ቀጸለ ድሓር ቀትሪ ከባቢ በሸሓት ዝቁጸር ሰራዊት እዩ እግረኛ አትዩ ማለት ናታቶም ሚሳኤል በሚሳኤል እቲ ድሮን ብድሮን ምምላስ ምስተጀመረ እግረኛ አትዩ ቀሪቡ ዝነበረ ስለዝኾነ ቀጽሉ ወውዒሊ ማለት ድሓር እንታይ ኮይኑ ግን ከምቲ ዝብልዎ ዘለው ሰራዊት ትግራይ ተወዲኡ እንታይ ኮነስ ዝወደደ ዳሞ ይወጽእ እዩ ይምለስ ዲ ሰራዊትና ባይ ዘሎ ፍታ ዝነበረ እዩ ዘሎ ነቲ ዝኣተወ ሰራዊት ግን ልሕስ የቢልዎ እዚ ተሓቂ ምናልባሽ ቪዲዮታት እውን ስለ ዘለው ኣብዚ ኸሪኦኩም አይደልን ላይቭ ስለ ዘለና ማለት እዩ ብፕሮዳክሽን ሰሪሕና ግን ክነቅርቦ ኢና ቪዲዮታት እውን ኣለው እዮም ከመይ ኢድ ሰራዊት ሓምሽሹ ዝብል ስለዚ ነቱ ኩናት ዝኸፈተሉ ሰራዊት ፀላይ ነቱ ኩናት ዝኸፈተሉ ሰራዊት ፀላይ ከመይ ገይሩ ፕሮፌሰር ዘልዕሎ እዞም ኣካላት እዚኣቶም ናይ መድን ዕጫ ወይ ከዓ ናይ ክንፈ ዕፃ ክውስኑ መን እዩ ዕድል ሂብዎም ዝብል እዩ ሕዚ ንኣብነት በስትራቴጂ ደረጃ ኣብዚ ሕዚ ዝለዓል ዘሎ ኩናት ሕወሓት ኣብ ዝካየዶም መድረኻት እውን ዘልዕሎም ዝቐነየ ሓሳብ ሓደ ግልፂ ዝገበሮ ነገር እንታይ እዩ ናይቲ ኩናት ዕላማ ስርዓት ምቕያር እዩ አዲስ አበባ ኸይድካ ስርዓት ቀይርካ ድሕሪ ስርዓት ምቕያር ትግራይ ተረባሒት ድያ ካብ ኩናት ክትተርፍ ድያ ታያ ክትደሊ አዲስ አበባ ኸይድካ ስርዓት ስለ ተቀየርካ ድሕሪ ኣብይ ዝመጽእ ስርዓት ክብስሩኸ ንትግራይ ታይ ዓይነት ሓደጋ እዩ ዘለዎ ደስ ከምዚ ዓይነት ናይ ምልልስ በ10 በ5 ዓመቱ ተደጋጋሚ እያ ናብ ኩናት እንዳኣተወት ትነብር እዚ ንኽብሉኸ ናይ ትግራዋይ ሓሳብ መዓዝ እዩ ተወኪሉ ካበይ ዝመጸ እዩ እዚ ማለት ኣነስ ትግራይ ሓራ ተውፅኤ ምዕራብ ትግራይ ሓራ ተውፅኤ ካሊ ሃገርነት ይዘልየን ስለዚህ ናብ አዲስ አበባ መኻደ የለን ኣብ ትግራይ ኮይኑ ውሕስና ከረጋግጸለይ ዝኽእል ሓይል እንድሕር ጣይሸ ዓርሰይ ክኽእል እየ ዝብል ግምት ወይ ከዓ ሃገርነት እየ ዝደሊ ቅድሚ ስርዓት ምቕያር ዝብል እምነት እንድሕር ሃልየኒ ንምንታይ እዩ ሪፕረዘንት ዘይግበር ንምንታይ እዩ ክትዕ ዘይግበር ንምንታይ እዩ ብሄራዊ ዋዕላታት ዘይግበሩ ዝብል ሓሳብ ይልዕል ዘሎ እሞ ንምንታይ እዮም ከዝውስንና ኣብቲ ሞት ክኾን ከሎ ናይ ሓባር ኣብቲ ምውሳን ኣብቲ ስልጣን ክኾን ከለኸ ንበይኖም እዚ መዓዝ እዩ ጠጠው ክብል ዝብል ከም ትግራዋይ እንድሕር ዳ ተቃውሞኻ ይኹን ደገፍካ ዘይትገልጸሉ መድረኽ እንድሕር ዘይሃሉ ንምንታይ እዮም ዞም ሰባት እዚኣቶም ዕድልካ እንዳወሰኑ ክነብሩ ትማሊ ንዘኽሰሩና ይኹን ንዘዕወትና ይኹን ብዘየገድስ ነቲ ሕዚ ዘለናዮ ብርኪ ንክንበፅሕ ሓላፍነት ዝወስዱ ኣካላት ትማሊ ዝገበርዎ ምንቅስቃስ ዘይተሓተቱ ተሓታትነት ዘይብሉ ሕዚ እውን ፅባሕ ንግሆ ክንደይ ምስ ከሰርና ኢና ይኣኽለኩም ክበሃሉ ማለት መዓዝ እዩ ደው ክብል ዝብል ነገር እኮ መሰረታዊ ሕቶ ዘለዎ ይመስለኒ ማለት ብመስዋዕቲ ደቂ ህዝቢ ኢና ብመስዋዕቲ ዕሸላት ተጋሩ ኢና ንዛረብ ዘለና ስለዚ እዞም ዕሸላት እዚኣቶም ክስውኡ ከለዉ ንምንታይ መን እዩ ክሕተተሎም እንታይ እዩ ክዕጭኦም ዝብል ነገር ብስሩ ትግራይ ክብሉ ከለዉ ኣየነይቲ ትግራይ ናይ መን ትግራይ ናይቶም ሰበስልጣን ናይቶም ኣብ መሪሕነት ተቐመጡ ብዝኾነ ኣጋጣሚ ኣብ መሪሕነት ተቐመጡ ኣካላት ንሶም ዝውስኑሎም ጥራሕ ንሕና ከምቲ ፕሮፌሰር ዓንዱ ይልዕሎ ነይሩ ማለት ንሕና ከም ተጋሩ ብስሩ ኣነ ከም ፕሮፌሰር ከም ተጋሩ ዲና ንርአ ወይስ ከም ዝኾነ ኣቕሓ ኣብ ዝኾነ ቦታ ክደልዩና ከለዉ ይወስዱና ዘይክደልዩና ከለዉ ዝድብሩና ዓይነት ነገር እምበር ናትካ ቫልዩ ዘይግበረሉ መንገዲ ሲ
ንምንታይ ኻ ንስኻ ኣቲኻ ትድግፍን ትቃወምን ኣብ ምን ከዓድል ይውካ ዝብል ነገር እዩ ትሕቶ መስለንና ከምዚ ዓይነት ከም ንምንታይ ኢና ዕድል ንህብ ንምንታይ ኢና ሕዚ ኣፍቲ ከይዲ ንሱ ነሳሲ ዘለና ዝብል እዩ ምቅላስ እዩ በቃ ይቃለ ሻዕብያ ጎማ ወሲዱ ጀሪካን ወሲዱ ምናምን ይባል ንሕና ዝወሰድና ይኸ ናይ ኢትዮጵያ ጀነራላት ዝወሰድዎ ኮሎኔላት ዝወሰድዎ መኪና ጽዕኖም መካይን ተተረፈ ከብቲ ተተረፈ አጣሊ ተተረፈ እንዳሰብ ገዛ እናተው ዝወሰድዎ ንብረት እንዳሰብ ናይ ግለሰብ ገዛ እናሰበሩ ታይ ማለት እዩ ሃዚ ሻዕብያ ልቁሑ እዩ ገይሩ በቃ ላ ሃዚ ካሊ ሰብ አይፈልጦም ላአይ ተነገርካ ነገር አፍቲ ዝገበርናዮ እሱ ደጊሙ ሃዚ በቃ አፈላለያ ምናልባት ናይ ሰብ ሞት በላይ ሞት ይንበር ቅድሚኡ ሸሸቢት ይኹን አው ዝነበሩ በረንቱ ዝነበረ ውግ አፍሪስካ ሰቢርካስ ዝተረፈ ናይ ሲቪል ገዛ እንዳሹቅ እናአቲኻ ያ ይወሩ ዝነበሩ አነ ኣብ ኣኔረ እቶም ጀነራላት እናጣዕኑ እዮም ዝወስዱ ሽራሮ መካዝን ነይሩ መካዝን ናይ ጀነራላት በቃ ህዝቢ ሽራሮ ይፈልጦ እዩ ታሪክ እዩ እዚ ማዓት ካብ ኤርትራ ተጽዕኖ ዝተወሰደ አበረንቶ ሸሸቢት አቲና ዝገበርናዮ ሕማቅ እዩ ነገር በቃ ኩሎም ጀነራላት ወሪሮም እዮም ምናልባት ኤክሰፕሽናል ከሉ እዮም ሓደ ክልተ መብዛሕ ለምሳሌ በረንቱ አቲና ዝተረፈ ኣቕሓ የለን ኣብ ጾሮና ማዓት ሰራዊት እዩ ተወዲኡ ናይ ኢትዮጵያ ከቢድ ውግእ እዩ ነይሩ ግን محلاف አይካልናን ሲለ ጀነራል ሃዚ ሓሊፉ እዩ ታይ ነይሩ ናይ ኤርትራ ሰራዊት ተልካኒ ጠንካራ እዩ ነይሩ ሀቂ ብጣዕሚ ጠንካራ እዚ ሁሉ ካብ ኢትዮጵያ ዝተሰባሰበ ሰራዊት በሙሉ ተቆጻጽሮ አቅም ሒዙ ተከላከሉ እዩ በሙሉ በቃ حسቦ 3 ሚሊዮን ምናምን ዝባል ናይ ኤርትራ ህዝቢ 100 ሚሊዮን ዝብልዎ ናይ ኢትዮጵያ ህዝቢ حسቦ ተዋጊኦምስ ምንም ለውጥ አያምጹ ኣብ ጾሮና ምሕላፍ አይካልናን እስቲ መን እዩ ጾሮና ሓሊፍና ጎቦታት ወጪና አቲና ዝብል የለን ብሸሸቢት ይሕሽ ነይሩ ልትወሰነ ስለዚህ ታይ ለማበለት እዩ አውግ ከቢድ ነይሩ ከቢድ መስዋዕትነት ከፊልና ኢና ሰዓታት ተልትና ናይ ልማዓት መደብና ዝምስል ነርሽ ካብ ወጣን ጋር ነብሰራ መገነና